ሰላምታና ተቐበሉ። ፈነወ ኤሪ ቲቪ ኣብ ምክትታል እትርከቡ ዝኸበርኩም ተዓዘብትና ከመይ ትውዕሉ? ንሎሚ ቀዳም 5 ጥቅምቲ ድፍርቂ መዓልትን ፈረቓን ዝተዳለወ ሃገራውን ኣህጉራውን ዜናታት ሒዝናልኩም ቀሪብና ኣለና። ዜና ዘቕርበልኩም ኻልድ መሓመድ ብርሃን። ንምክትታልኩም ብኽብሪ እናዓደምኩ ብቐንዲ ኣርእስታት ዜና ክፍልም። ሚኒስትሪ ሕርሻ ንድሕነት መግቢ ዝዓለመ ሃገራዊ ዓውደ ዘተ ኣብ ኣስመራ ኣቃኒዑ። 5 ጥቅምቲ ኣህጉራዊ መዓልቲ መምህራን ብደረጃ ሃገር ኣብ ኣስመራ ተዘኪራ። ሓረስቶት ንኡስ ዞባ ተሰነይ ዝራእቶም ኣብ ጽቡቕ ደረጃ ከም ዝርከብ ሓቢሮም። ጀርመን ንዩክሬንን እስራኤልን ትገብሮ ወተሃደራዊ ደገፍ ደው ከተብሎ ዝጽውዕ ናይ ተቓውሞ ሰልፊ ተኻይዱ። ኣብ ምዕራብን ማእከላይን ኣፍሪካ ብዕልቕልቕ ልዕሊ 5 ሚልዮን ሰባት ብኣሉታ ተጸልዮም። ህንዲ ካብ ሩስያ እትሽምቶ ዘይተጻረየ ነዳዲ ኣብ ዝሓለፈ ወርሒ መስከረም ከም ዝዛየደ ተሓቢሩ። ዝርዝር ዜና። ሚኒስትሪ ሕርሻ ኣብ ድሕነት መግቢ ዘተኮረ ናይ ክልተ መዓልታት ሃገራዊ ዓውደ ዘተ ኣብ ኣስመራ ኣቃኒዑ። ህዝባዊ ርክባት ናይቲ ሚኒስትሪ ንዝለኣኾ ጸብጻብ ገረመስቀል ገረዝግሄር ከቕርቦ እዩ። ሚኒስትሪ ሕርሻ ዝወደቦ ሓረስቶትን ኣመስራሕቲ ትካላትን ኣብ ድሕነት መግቢ ዘለዎም ኣፍልጦ ንምዕባይ ዝሕግዝ ሃገራዊ ዓውደ ዘተ፣ ድሕነት መግቢ ናይ ኩሉ ሓላፍነት እዩ ብዝብል ቴማ ብ3ን 4ን ጥቅምቲ ኣብ ኣስመራ ተቓኒዑ። ኣብ ሚኒስትሪ ሕርሻ ዋና ዳይሬክተር ክፍሊ ኣገልግሎት ሕጋጋትን ቁጽጽርን ኣቶ ተኽለኣብ ምስግና ኣብ ዘስምዖ መኽፈቲ ቃል፣ መግቢ ብቐጥታ ምስ ህይወት ዝተተሓሓዘ ብምዃኑ፣ ካብ ኣፍረይቲ ክሳብ ተጠቀምቲ ኣብ ዘሎ መስርሕ ድሕነቱን ጽሬቱን ዝተረጋገጸ ክኸውን ከም ዝግባእ ሓቢሩ። ምሕላው ድሕነት መግቢ ሓላፍነት ኩሉ ዜጋ ከም ዝኾነ ጠቒሱ ድማ፣ ሚኒስትሪ ሕርሻ ዝሓንጸጾ መርሓ ጎደና ውሑስን መኣዛውን መግቢ ንኹሉ ኣብ ኩሉ ኣብ ግብሪ ንምትርጓም፣ ኣፍረይትን መስራሕቲ መግብን ኣፍልጦም ከዕዝዙ ተላብዩ። ኣብቲ ካብ መፍረ ክሳብ ምምጋብ ዝኸይድ መስርሕ ስርዓተ መግቢ፣ እቲ ዘድሊ ንጽህና ምስ ዘይዝውተር ብከላ ክኽሰት ስለ ዝኽእል፣ መግቢ ዝምስርሓ ትካላት ኣብዚ መዳይ እዚ ዕቱብ ጥንቃቐ ክገብራ፣ ሕርሻዊ ንጥፈታት ዝካየደሉ ከባቢ ካብ ብከላ ንጹህ ክኸውን፣ ኣብ ምምስራሕ መግቢ ዝነጥፉ ሰራሕተኛታት ድማ ናይ ጥዕና መረጋገጺ ወረቐት ክህልዎም ከም ዝግባእ እውን ተሓቢሩ። ብዘይካዚ፣ ኣብ ድሕነት መግቢ ካብ ብከላ፣ ቅኑዕ ኣገባብ ንጥፈታት ሕርሻን ምምስራሕ መግብን፣ ከምኡውን ኣብ ድሕነት መግቢ እንስሳን ምዕቃብ መግብን ዘተኮረ ወረቓቕቲ ብሰብ ሞያ ቀሪቡ። ኣብ መወዳእታ፣ ተሳተፍቲ ዝተሓንጸጸ መደባት ስራሕ ንምዕዋት፣ ሓረስቶት ምስ ዘለዎም ጽበት ቦታ መኽዘኒ ፍርያት ክዳለወሎም፣ ጸገማት መጓዓዝያ ፍታሕ ክናደየሉ፣ ናብ ሩባታት ዝድርበ ጓሓፋት ማይ ስለ ዝብክል መግትኢ ክግበረሉ፣ ከምኡውን ፈቐዱ ዝሽየጥ ዘይሕጋዊ ጸረ ባልዕ መድሃኒት ደው ንምባል ስጉምቲ ክውሰድ ዝብል ለበዋታት ኣሕሊፎም። ኣብቲ ዓውደ ዘተ ካብ መላእ ሃገር ዝተዋጽኡ ወከልቲ ሓረስቶት፣ ትካላት ምምስራሕ መግቢ፣ ኣብነታውያን ሓረስቶት፣ ኣባላት ዞባዊ ቁጽጽር ሕርሻን ካልኦት ዕዱማትን ተረኺቦም ነይሮም። 5 ጥቅምቲ ኣህጉራዊ መዓልቲ መምህራን፣ ምሕያል መምህራን ተጻዋርነት ብምድንፋዕ ነባሪ ምዕባለ የረጋግጽ ብዝብል ቴማ ትማሊ 4 ጥቅምቲ ብደረጃ ሃገር ኣብ ኣስመራ ተዘኪራ። ኣብቲ ሓላፊ ውድባዊ ጉዳያት ህግደፍ ኣቶ ዩሱፍ ሳይቕ፣ ወከልቲ ሃገራውያን ማሕበራትን መምህራንን ዝተረኽብሉ መደብ፣ ዓይነታዊ ለውጢ ኣብ ትምህርቲ ንምምጻእ ቀንዲ ተዋሳኣይን ወሳንን መምህር ምዃኑ ዝጠቐሰ ኣቦ ወንበር ማሕበር መምህራን ኤርትራ መምህር ስምኦን መሓሪ፣ ሞያዊ ዓቕምን ተጻዋርነትን መምህራን ንምምዕባል ክካየድ ዝጸንሐ ጻዕሪ ክሕይል ጸዊዑ። መምህር ማለት ቀጻሊ ዝመሃርን ዝመራመርን ማለት ስለ ዝኾነ፣ መምህራን ኣብ ርእሲ እቲ ዘለዎም ፍልጠትን ክእለትን ብናይ ገዛእ ርእሶም ተበግሶ ኣብ ትምህርቲ ዓይነታዊ ለውጢ ንምምጻእ ከይተሓለሉ ክጽዕቱ ዘዘኻኸረ መምህር ስምኦን፣ ማሕበር መምህራን ኤርትራ ግቡእ ተርኡ ከም ዝጻወት ኣረጋጊጹ። ኣብቲ ኣጋጣሚ ነቲ ዕለት ዘንጸባርቕ ስነ ጥበባዊ መሰናድኦታት ክቐርብ እንከሎ፣ ኣብ ምሕያል መምህራን ዘተኮረ ሰሚናር ብክኢላታት ተኻይዱ። ኣስታት 29,000 ኣባላት ዘለዎ ማሕበር መምህራን ኤርትራ ኣብ 1996 ኣባል ማሕበር መምህራን ዓለምን ዞባ ኣፍሪቃን ከም ዝኾነ ሰነዳቱ የነጽሩ። 5 ጥቅምቲ ኣህጉራዊ መዓልቲ መምህራን ብደረጃ ሃገር ንመበል 28፣ ብደረጃ ዓለም ድማ ንመበል 31 ግዜ ትዝከር ኣላ። ሓረስቶት ንኡስ ዞባ ተሰነይ ዝራእቶም ኣብ ጽቡቕ ደረጃ ከም ዝርከብ፣ ክሳብ ኣብ ቆፎኡ ዝኣቱ ድማ ኣብ ቀጻሊ ስራሕን ኮለላታትን ከም ዝርከቡ ሓቢሮም። ወኪል ኤሪና ኣማኑኤል ተስፋይ ንዝለኣኾ ጸብጻብ ኣርሴማ ኣስመሮም ክተቕርቦ እያ። ኣብ ንኡስ ዞባ ተሰነይ ኣብ ክረምታዊ ሕርሻ ዝነጥፉ ሓረስቶት ዘራእቶም ኣብ ጽቡቕ ደረጃ ከም ዝርከብ ገሊጾም። ሎም ዘበን ኣብ ግዜኡ ዝጀመረ ህጡር ክራማት ብጽቡቕ ዝርግሐን መጠንን ስለ ዝቐጸለ፣ ሓረስቶት እውን በቲ ኩነታት ተተባቢዖም ንጥፈታቶም ብኣጋ ስለ ዝዛዘሙ፣ ዘራእቶም ኣብ ዘተኣማምን ደረጃ በጺሑ ከም ዘሎ ሓቢሮም። ኣቶ መሓመድ ኑር መሓመድ ዓሊ፣ ኣቶ ዘወልዲ ጊላይን ኣቶ ተስፋሂወት ተሾመን ኣብ ዝሃብዎ ሓበሬታ፣ ግዜ ብምሕላው ዝሰላሰል ንጥፈታት ማሕረስ፣ ጻህያይ፣ ጉስያን ምጉናእን ልዑል ውጽኢት ከም ዝርከቦ ብምብራህ፣ ርቡሕ ምህርቲ ክሓፍሱ ትጽቢት ከም ዘለዎም ኣረዲኦም። ኣብ ጽቡቕ ደረጃ እዩ ዘሎ። ሕጂ እዚ ከምዚ ትርእይዎ ዳርጋ ቀሪቡ እዩ። ማለትሲ ናብ ምንቃጹ ገሊኡ ሸዊቱ፣ ገሊኡ ኸኣ ናብ ምንቃጽ ደረጃ ኸይድ ኣሎ ማለት እዩ። ናይ ብሓቂ ለብዘበን እግዚኣብሔር ኣምላኽ ሓጊዝና እዩ፣ ኣብ ጽቡቕ ደረጃ እዩ ዘሎ ኩሉ እዚ ሕርሻታት ከም ትርእይዎ። ለዘበን ዝነበረ ክራማት ካብ መጠን ንላዕሊ ብጣዕሚ ዘሕጉስ፣ ዋላ ፍርያት ይኹን እቲ ክረምቲ ይኹን ናይ ፍረ ጻዕርኻ ዘሕጉስ ክራማት እዩ። ኣብዚ ንኣስታት 5 ዓመት ዘርእየ ከም ናይ ለዘበን ፍርያት ኣይረኣኹን። ብጣዕሚ ዘሐጉስ ፍርያት እዩ። ካብ መጠን ንላዕሊ ተሓጒስና ክብለካ ክእል እየ። እኽሊ ከምዚ ርኢናዮ እውን ኣይንፈልጥን ኢና። ተሓጒስናዮ ዘለና ብኩሉ ኩሉ ሲ ይመላኣልና ጥራሕ። በቲ ሃገርና ረጊእልና፣ በቲ እኽልና ረጊእልና፣ ብኩሉ ኩሉ። ዋላ ሓንቲ ተረፈ የለን ክትብል ትኽእል ኢኻ። ሓላፊት ቤት ጽሕፈት ሕርሻ ኣብ ንኡስ ዞባ ተሰነይ መንእሰይ ለምለም ዘርኣይ ብወገና፣ ሎም ዘበን ኣስታት 17,000 ሄክታር ተሓሪሱ፣ መሸላ፣ ስምስምን ብልቱግን ከም ዝለምዐ ብምግላጽ፣ ብዝነበረ ህጡር ክራማትን ሓረስቶት ኣብ ምዕቃብ ማይን ሓመድን ደሊቦሞ ብዘለዉ ተመክሮን፣ ዘራእቲ ኣብ ደረጃ ምሽዋትን ምውላድን በጺሑ ከም ዘሎ ኣፍሊጣ። ሎሚ ዓመት ሕርሻና ክንሪኦ ከለና ካብ ዝሓለፈ ዓመት ፍልይ ዘበለ ነገር ኣለዎ። ንሱ ኸኣ እንታይ እዩ? ኣስታት 10 ዓመት ኣነ ክሪኦ ከለኹ ዋሕዲ ማይ ነይርና እዩ። ዋላ እቲ ዝናብ እውን ዓመታዊ ዝዘንበና ዝርግሐ ኣይነበሮን። ኣብዚ ዓመት እዚ ግን ክንሪኦ ከለና ኣብ ኩሉ ምሕዳር ከባቢና ምዕሩይ ዝርግሐ ነይርዎ። ካልእ እውን ሓረስቶትና ሓደ ስጉምቲ ከይዶም እዮም ንቕድሚት። እሱ ኸዓ ሓደ ነዚ ከበግሶም ዝኸኣለ ኣብዚ ዓመት እዚ ን6 ወርሒ ዝኣክል ትምህርቲ ሓረስቶት ወይ ጎስጓስ ቤት ትምህርቲ ሓረስቶት ኣብ 10 ምሕዳር ከባቢ ስለ ዝገበርና ገለ ካብኡ ስጉምቲ ዝወሰዱሉ ስለ ዘሎ፣ እሱ ኸዓ እንታይ እዩ? ምዕቃብ ማይን ሓመድን ማለት እኹል ምሕደራ መሬት ማለት እዩ። ተወሳኺ እውን ገለ ባህርያዊ ድኹዒ ዝጥቀሙ ሓረስቶት ስለ ዘለዉ ምስቲ ዝነበረና ዘዕግብ ዝናብ ኣብዚ ንሪኦ ዘለና ደረጃ በፂሕና ኣለና ማለት እዩ። መደብ ዝነበረና 22,120 ክኸውን ከሎ ካብዚ ድማ ኣስታት 17,000 ለሚዑ። ሰለስተ ዓይነት ዘራእቲ ኢና ንዘርእ ኣብ ንኡስ ዞባና፣ መሸላ፣ በልቱግ፣ ስምስም። ኣብ መወዳእታ መጋሃጫታት እውን ጽቡቕ ለሚዑ ከም ዘሎ ብምሕባር፣ ጓሶትን ሓረስቶትን ግራውቶም ካብ ባልዕ ክከታተሉን ካብ ባርዕ ክጥንቀቑን ኣዘኻኺራ። ኣዛዚ ፖሊስ ዞባ ደቡብ ኮሎኔል ዘሚካኤል ተኽሊያ ኣብ ንኡስ ዞባታት ዓረዛን ሰገነይትን ንነበርትን ናብቲ ከባቢ ዝርከቡ ኣባላት ሓይልታት ምክልኻልን ኣብ ምኽባር ሕግን ምክልኻል ገበናትን ዘተኮረ ሰሚናራት ኣካይዱ። ብ24 መስከረም ኣብ ማይ ድማ ብ1 ጥቅምቲ ድማ ኣብ ሰገነይቲ ኣብ ዝተኻየደ ሰሚናራት ኮሎኔል ዘሚካኤል ሓሓሊፉ ብመንእሰያት ዝረአ ገበናትን በደላትን ንምግታእ ተራ ወለዲ፣ መራሕቲ ሃይማኖትን ዓርከ መዘናን ክዓዝዝ ኣዘኻኺሩ። ኣብ ቀዳማይ መንፈቕ ናይ 2024 ብደረጃ ዞባ ደቡብ ከምኡውን ብደረጃ እቲ ንኡስ ዞባታት ናይ ዝተፈጸመ በደላት፣ ገበናትን ጥሕሰት ሕጊ ትራፊክን ሳዕቤናቱን ብዝርዝር ድሕሪ ምቕራብ ድማ ንምምካቶም ኣብ ዝካየድ ጻዕሪ ኣካላት መንግስቲ ኣብ ምብራኽ ንቕሓት ዓቲቦም ክሰርሑ ጸዊዑ። ካብ ኣዘዝቲ ኣሃዱታት ሓይልታት ምክልኻል ሌተናል ኮሎኔል ተኪኤ ገብራይን ኣመሓዳሪ ንኡስ ዞባ ሰገነይቲ ኣቶ ዓብዱልቃድር ሓጅን በብወገኖም ምውሓስ ጸጥታ ከባቢ ኮነ ምሕላው ህይወትን ንብረትን ንፖሊስ ጥራይ ዝግደፍ ዕማም ስለ ዘይኮነ ኩሉ ኣካል ሕብረተሰብ ቀዳምነት ሂቡ ክዋስኣሉ ተላብዮም። ተሳተፍቲ ብወገኖም ተደጋጋሚ ገበናት ንዝፍጽሙ ዝብየን መቕጻዕቲ ክተርር፣ ምስ መሬት ዝተኣሳሰር ግርጭታት ንምፍታሕ ትግባረ ኣዋጅ መሬት ብምሉእነት ክፍጸም፣ ከምኡውን ወለዲ ንደቆም ብእሩም ስነ ምግባር ንምኹስኳስ ብዕቱብነት ክሰርሑ ዝብልን ካልእን ርእይቶታት ኣቕሪቦም። ኣብ ንኡስ ዞባ ናቕፋ ምምሕዳር ከባቢ ማሬት ኣብ እዋን ክራማት ብውሕጅ ዝተባሕጎገ መሬት ንምፍዋስ ኣድማዒ ንጥፈታት ምዕቃብ ማይን ሓመድን ይሰላሰል ኣሎ። እቲ ካብ ወርሒ ነሓሰ ጀሚሩ መዓልታዊ 300 ጉልበት ሰብ ዝሳተፎ ዘሎ መደብ ምስራሕን ምጽጋንን ዛላታት ከምኡውን ምጽጋን ናይ ሓመድ ጽርግያታት ከም ዘጠቓልል ኣካያዲ ስራሕ እቲ ምምሕዳር ከባቢ ኣቶ ኢብራሂም ዓሊ ሓቢሩ። በቲ ማእቶታዊ ስራሕ ዛጊት ልዕሊ 20,000 ሜትሮ ዛላ ከምኡውን ንምንቅስቓስ ኣጸጋሚ ዝነበረ 8 ኪሎ ሜተር ጽርግያ ከም ዝተጸገነ ብምሕባር ንዝበለጸ ውጽኢት ተወሳኺ ናውቲ ማእቶት ክቐረበሎም ተላብዩ። ወፋሮ ብግዲኦም ዘካይድዎ ዘለዉ ወፈራ ኣብ ርእሲ እቲ ፍግረ መሬት ንምክልኻል ዝህልዎ ኣበርክቶ ኣብ ምርግጋእ ኣከባቢ ሓጋዚ ከም ዝኾነ ብምሕባር ብዝሓየለ መልክዑ ከም ዝቕጽልዎ ኣረጋጊጾም። ኣብ ንኡስ ዞባ ናቕፋ ኣብ ግዜ ክራማት ዝወቅዕ ዝናብን ዝወርድ ሓያል ወሓይዝን ኣብ ሕርሻዊ ትሕተ ቅርጽን ጽርግያታትን ዕንወት ስለ ዘውርድ ዓመት መጸ ወፈራታት ከም ዝካየድ ወኪል ኤሪና ሓቢሩ። ዜና ውሽጢ ሃገር ኣብ ዝተፈጺሙ ኣሎ። ንዜናታት ወጻኢ ክንምለስ ኢና። ምሳና ጽንሑ። ጀርመን ንዩክሬንን እስራኤልን ትገብሮ ዘላ ወተሃደራዊ ደገፍ ደው ከተብሎ ዝጽውዕ ናይ ተቓውሞ ሰልፊ ብ4 ጥቅምቲ ኣብ ከተማ በርሊን ተኻይዱ። ሰልፈኛታት እቲ ወተሃደራዊ ደገፍ ጠንቂ ሃገራዊ ጸጥታዊ ቅልውላው ይኸውን ከም ዘሎ ብምጥቃስ ሃገሮም ካብኡ ተሓይባ ግጭታት ንምዕራፍ ዲፕሎማስያዊ ኣማራጺ ከተቐድም ጸዊዖም። ጀርመን ጥራይ ዘይኮነት ካልኦት ሃገራት ምዕራብ እውን ነቲ ኣብ መንጎ ሩስያን ዩክሬንን ዝካየድ ዘሎ ኲናት ከምኡውን ኣብ ማእከላይ ምብራቕ ተወሊዑ ዘሎ ግጭት ደው ንምባል ሓባራዊ ጻዕረን ከሐይላ እቶም ሰልፈኛታት ተማሕጺኖም። ንዩክሬን ዘመናውያን ታንክታትን ተተኮስትን ዘጠቓልል ገዚፍ ወተሃደራዊ ሓገዝ ክትገብር ዝጸንሐት ጀርመን ንኣሜሪካ ስዒባ ዝዓበየ ወተሃደራዊ ደገፍ ዝለኣኸት ምዃና ጸብጻባት የረድኡ። ሃገራት ምዕራብ ንዩክሬን ዝገብርኦ ዘለዋ ወተሃደራዊ ደገፍ ዝቃወም ሰልፍታት ኣብ ሓያሎ ከተማታት ኤውሮጳ ክካየድ ምጽንሑ ጸብጻባት ይሕብሩ። ኣብ 16 ሃገራት ምዕራብን ማእከላይን ኣፍሪቃ ብዝተኸስተ ዕልቕልቕ ልዕሊ 5 ሚልዮን ሰባት ብኣሉታ ከም ዝተጸልዉ ጸብጻባት ውድብ ሕቡራት ሃገራት ኣፍሊጦም። በቲ ኣብ ዝሓለፈ ዓሰርተታት ዓመታት ኣብቲ ከባቢ ካብ ዝተኸስተ ዝሓየለ ምዃኑ ዝተገልጸ ተፈጥሮኣዊ ሓደጋ ልዕሊ 1,000 ሰባት ክሞቱ እንከለዉ ኣማኢት ደሃዮም ከም ዝጠፍአ ተሓቢሩ። ብዘይካዚ ኣብ ትሕተ ቅርጺ ብሓፈሻ ኣብ ኣባይቲ ድማ ብፍላይ ከቢድ ዕንወት ስለ ዝወረደ ልዕሊ 740,000 ሰባት ከም ዝተመዛበሉ ጸብጻባት ገሊጾም። ሃገራት ዞባ ምዕራብ ኣፍሪቃ ዝኾና ጫድ፣ ኒጀርን ናይጄርያን በቲ ተርእዮ ብኸቢድ ካብ ዝተሃስያ ምዃነን ተፈሊጡ ኣሎ። በቲ ዕልቕልቕ ሰፊሕ ናይ ሕርሻ መሬት ብምድምሳሱ ኣብቲ ከባቢ ተኸሲቱ ዝጸንሐ ሓደጋ ጥሜት መሊሱ ክገድድ ከም ዝኽእል ይእመት። ህንዲ ካብ ሩስያ እትሽምቶ ዘይተጻረየ ነዳዲ ኣብ ዝሓለፈ ወርሒ መስከረም ከም ዝዛየደ ተሓቢሩ። እቲ መጠን ምስ ናይ ወርሒ ነሓሰ ክነጻጸር እንከሎ ብልዕሊ 6 ሚእታዊት ክብ ብምባል መዓልታዊ 1.88 ሚልዮን በርሚል ከም ዝበጽሐ እዮም ጸብጻባት ዘረድኡ። ህንዲ ልዕሊ 85 ሚእታዊት ካብ ጠቕላላ ጠለባት ነዳዲኣ ኣብ እታው ከም ዝምርኮስ ዝፍለጥ ኮይኑ፣ ዝበዝሐ ክፋሉ ካብ ሩስያ ከም እትሽምቶ ይግለጽ። ሰደድ ጸዓት ብቐንዱ ድማ ሰደድ ነዳዲ ኣብ ገስጋስ ንግዳዊ ልውውጥ ሩስያን ህንድን እወታዊ ተራ ይጻወት ከም ዘሎ እዩ ዝሕበር። ኣብ ዝሓለፈ ዓመት መጠን ንግዳዊ ምልውዋጥ ሩስያን ህንድን ልዕሊ 65 ቢልዮን ዶላር ምንባሩ ዝሕብሩ ጸብጻባት፣ ነቲ ኣሃዝ ኣብ ዝመጽእ ቀረባ ዓመታት ናብ 100 ቢልዮን ዶላር ክብ ንምባሉ ይሰርሓ ምህላወን ገሊጸን። ሩስያን ህንድን ብናይ ገዛእ ርእሰን ባጤራ ዘካየድኦ ንግዳዊ ምልውዋጥ ዓመታዊ እናወሰኸ ይመጽእ ከም ዘሎ እውን ይጥቀስ። ኤውሮጳዊ ሕብረት ኣብ ዝመጽእ ቀረባ ዓመታት ኣብ ዓሚቕ ቁጠባዊ ቅልውላው ክሽመም ከም ዝኽእል ፕሬዚደንት ፈረንሳ ኢማኑኤል ማክሮን ኣጠንቂቖም። እቲ ሕብረት ናይ ገዛእ ርእሱ ማእከላት ዕዳጋን ወፍርን ንምስፋሕን ንምምዕባልን ይሰርሕ ከም ዘየለ እዩ ፕሬዚደንት ማክሮን ወቒሱ። ንግዳዊ ገስጋስ ኤውሮጳዊ ሕብረት ከምቲ ዝድለ ከም ዘይኮነ ብምሕባር ድማ ኣብ መንጎ ኣባል ሃገራትን ካብኡ ወጻእን ዝካየድ ንግዳዊ ምልውዋጥ ክሕይል ኣተሓሳሲቡ። ኤውሮጳዊ ሕብረት ቁጠባዊ ገስጋስ ከውሕስ እንተኾይኑ ናይ ኣስታት 900 ቢልዮን ዶላር ወፍሪ ክገብር እዮም ገለ ሰብ መዚ ናይቲ ሕብረት ዘዘኻኽሩ። ይኹን እምበር እቲ ገንዘብ ኣስታት 5 ሚእታዊት ጃምላ እቶት ናይቲ ሕብረት ብምዃኑ ኩለን ኣባል ሃገራት ክሰማማዓሉ ከም ዘይክእላ ይእመት። ገዚፍ ካብ ወተሃደራዊ ባጀቱ ካብ ኣሜሪካን ካልኦት መሻርክትን ዝምርኮስ ኤውሮጳዊ ሕብረት ናይ ገዛእ ርእሱ ወተሃደራዊ ዓቕሚ ከደልድል ተደጋጋሚ ጻውዒት ክቐርበሉ ጸኒሑ እዩ። ኣብ ሕቡራት መንግስታት ኣሜሪካ ብዝተኸስተ ሄለንስ ዝተሰምየ ህቦብላዊ ማዕበል ናይ ዝሞቱ ሰባት ቁጽሪ ናብ ልዕሊ 600 ክዓርግ ከም ዝኽእል ተኣሚቱ። በቲ ሓደጋ ዛጊት 200 ሰባት ከም ዝሞቱ ዝሓበሩ ሰብ መዚ ስርሒት ምድሓን ህይወት ኣሜሪካ፣ ኣማኢት ካልኦት ደሃዮም ጠፊኡ ከም ዘሎን ምስ ንውሓት ግዜ ብህይወት ክሰሩ ዘሎ ተኽእሎ ትሑት ምዃኑን ኣረዲኦም። ብሰንኪ እቲ ተፈጥራዊ ሓደጋ ኣስታት 150 ቢልዮን ዶላር ዝግመት ቁጠባዊ ክሳራ ከም ዝወረደ ዝሕብሩ ጸብጻባት፣ 780,000 ኣባይቲ ብዘይ ሓይሊ ኤሌክትሪክ ከም ዝተረፈ ኣፍሊጦም። ክፍላተ ሃገር ጆርጅያ፣ ፍሎሪዳን ካሮላይናን በቲ ሓደጋ ብኸቢድ ካብ ዝተሃስያ ከባቢታት እየን። ህቦብላዊ ማዕበል ሄለንስ ኣብ 2005 ኣብ ኣሜሪካ ድሕሪ ዝተኸስተ ካትሪና ዝተሰምየ ተመሳሳሊ ሓደጋ እቲ ዝሓየለ ምዃኑ ይጥቀስ። በቲ ሓደጋ 1,800 ሰባት ከም ዝሞቱን ኣማኢት ቢልዮን ዶላር ዝግመት ቁጠባዊ ክሳራታት ከም ዝወረደን ናይ ሽዑ ጸብጻባት የረድኡ። ሰሜን ኮርያ ተጻባእቲ ካብ ዝበለተን ሃገራት ክመጻ ዝኽእል ስግኣት ንምምካት ኒውክለሳዊ ኣጽዋር ከይተረፈ ክትጥቀም ከም እትኽእል ፕሬዚደንት ኪም ጆንግ ኡን ኣጠንቂቑ። ፕሬዚደንት ኪም ምስ ላዕለዎት ኣዘዝቲ ሰራዊት ሃገሩ ኣብ ዘካየዶ ርክብ ንልኡላውነት ሰሜን ኮርያ ዝጥሕስ ስጉምቲ ሓያል ምላሽ ከም ዝወሃቦ ኣረዲኡ። ሰሜን ኮርያ ወተሃደራዊ ዓቕማ ንምድንፋዕ እተካይዶ ንጥፈታት ብዝሰፍሐ መልክዑ ከም እትቕጽሎ ዝገለጸ ፕሬዚደንት ኪም ጆንግ ኡን፣ ሰራዊቱ ኣብ ዝለዓለ ተጠንቀቕ ክጸንሕ ደጊሙ ኣዚዙ። ሓበራዊ ወተሃደራዊ ንጥፈታት ኣሜሪካን ደቡብ ኮርያን ንሓውሲ ደሴት ኮርያ ዝዓበየ ጸጥታዊ ስግኣት ኮይኑ ከም ዘሎ እዩ መንግስቲ ሰሜን ኮርያ ዝወቅስ። ኣብ ዲሞክራሲያዊት ሪፓብሊክ ኮንጎ ብዘጋጠመ ሓደጋ ምጥሓል ኣብ ኣገልግሎት ህዝባዊ መጓዓዝያ ዝነጥፋ ጀላቡ ኣስታት 90 ሰባት ሞይቶም። በቲ ሓደጋ ሓያሎ ካልኦት ደሃዮም ጠፊኡ ስለ ዘሎ ቁጽሪ ሙታት ክዛይድ ከም ዝኽእል ሰብ መዚ ዲሞክራሲያዊት ሪፓብሊክ ኮንጎ ኣሚቶም ኣለዉ። እታ ጃልባ ኣስታት 280 ሰባት ኣሳፊራ ምንባራ፣ ጠንቂ እቲ ሓደጋ ድማ ልዕሊ ዓቐን ጽዕነት ክኸውን ከም ዝኽእል እዩ ዝሕበር ዘሎ። ኣብ ዲሞክራሲያዊት ሪፓብሊክ ኮንጎ ኣብ ኣፍላጋትን ቀላያትን ኣብ ዝግበር ንጥፈታት መጓዓዝያ ብዘጋጥም ተደጋጋሚ ሓደጋታት ምጥሓል ጀላቡ ህይወት ብዙሓት ሰባት ከም ዝጠፍእ ይጥቀስ። ዜና ንምዝዛም ኣርእስታቱ ከዘኻኽረኩም። ሚኒስትሪ ሕርሻ ንድሕነት ምግቢ ዝዓለመ ሃገራዊ ዓውደ ዘተ ኣብ ኣስመራ ኣቃኒዑ። 5 ጥቅምቲ ኣህጉራዊ መዓልቲ መምህራን ብደረጃ ሃገር ኣብ ኣስመራ ተዘኪራ። ሓረስቶት ንኡስ ዞባ ተሰነይ ዝራእቶም ኣብ ጽቡቕ ደረጃ ከም ዝርከብ ሓቢሮም። ጀርመን ንዩክሬንን እስራኤልን ትገብሮ ወተሃደራዊ ደገፍ ደው ከተብሎ ዝጽውዕ ናይ ተቓውሞ ሰልፊ ተኻይዱ። ኣብ ምዕራብን ማእከላይን ኣፍሪቃ ብዕልቕልቕ ልዕሊ 5 ሚልዮን ሰባት ብኣሉታ ተጸልዮም። ህንዲ ካብ ሩስያ እትሽምቶ ዘይተጻረየ ነዳዲ ኣብ ዝሓለፈ ወርሒ መስከረም ከም ዝዛየደት ሓቢሩ። ንሕጂ ዝተዳለወ ዜና ኣብዚ ተፈጺሙ፣ ምስ ዝተረፉ መደባት ኤሪ ቲቪ ክንገድፈኩም፣ ብወገንና ግን ብሩኽ መዓልቲ።